ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። ብምቕፃል ኣሕዋት፣ ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቕ፣ ክንጫወት፣ ክንዘናጋዕ፣ ክንምሃር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምተና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም፣ ሓደሽቲ ዝኾንኩም ወይ ድማ ሳብስክራይብ ከይገርኩም ትርእዩ ሰባት ተሃሊኹም፣ ሳብስክራይብ ብምግባር እዛ ቻነል እዚኣ 10,000 ነእትዋ። እስቲ 10,000። ስለዚ ኣቶም ሳብስክራይብ ከይገርኩም ትርእዩ ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ ሼር ምግባር የርስዕ። እዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። እንታይ እንታይ ኣሕዋት? ዋሕድ ዋሕድ ዚሪ ዋሪኒ ዋናሕኒኒ ዋናናሕሲኒ ዋኒኒኒኒ ኣናሕኒኒ ዋሓስኒኒ ሊወሲኒኒ ኣንሕኒ ኦሎስሊ ሕናስሊኒ ኣናሕኑኒ። ብጣዕሚ ደስ ዝብል። ማለት ሓደ ሓደ ሰባት ፀርፉ ትህሉ ኢኹም፣ ማለት ለይተረድአና ገለ ኢልኩም ሲ ትፀርፉ ሰባት ኣይትሰኣኑን። ግን ማለት ንስኻትኩም ለይሰማዕኩሞ ትኾኑ ትኽእሉ እምበይ፣ እዛ ንፍቕሪ ዝገለፀላ መንገዲ እኒኣ፣ በተለይ ዝኾነ ፓርት እዛ ገለ ዝበላ። ኣዋልድ ንጸልኦም ናይ ኣወዳት ስታይል። እሺ። ጦርቋቕ ስረ። ኣታ ሓቃ እኮ እያ። ጥብቕ ዝበለ ቦዲ ቲሸርት፣ ከምዚ ናይ ምንኣስ ሓውካ ጌርካ ዝመጽኻ ትመስል። Here I come. Here I come. Brother, what's that? በስመ ኣብ ወመንፈስ ቅዱስ። ዋ ሓበሻ ኣቱ። What's that, brother? ኧረ በስመ ኣብ። What's that? What's that የብል እዩ ኣሕዋት። እንታይ ኢና ርኢና? እንታይ ኢና ርኢና? ኖ ኖ፣ ዝኾነ ነገርማ ኣቢላትሉ። ኣታ ወዲ ፍቕሪ ዝኣጽላሉ ግደፋንዶ ነብስ። መዓዝ ወለደቶም እዮም ሚልዮን? መዓዝ እያ ወሊዳ? መዓዝ ይኸይድ ትኸይድ ሚልዮን? እንታይ እዩ? ጽምዋ ፍቕሪ ኡይ ከመይ ትነብረሉ ምልማን ጽድቂ ድዩ ንዘይትረኽበሉ እወ እወ ኡይ እወ እወ ሃይ እወ እወ ዋይ። ኡይ እወ እወ ሃይ። ኣንታ እቲ ዓርክኻ ደኣ እንታይ ኮይኑ እዩ መይቱ? በረኪና እንድዩ ሰትዩ። እዋይ ወደይ፣ በረኪና ደኣ ጸባ እንድዩ ነይሩ ፈውሱ። እንታይ ኾንካ ጉያ ኢልካ ካብ ድኳን ጸባ ደይተምጽኣሉ? ምስኡ ኢኻ ነይርካ ደይበሉኻን? ጸባ ደኣ እሞ እንታይ ድኳን ደኸይድ ነይሩኒ? ኣብቲ ገዛስ ነይሩ እንድዩ። ኣንታ እንታይ እዩ ድብለኒ ደሎ? እሞ እንታይ ኾንካ ደኣ ደይተስትዮ? እዚ ኣቦሓጎይስ ረሲዕካዮ ዲኻ? ረቡዕ እንድዩ ነይሩ ጾም ኮይኑ። እዋይ ኣነ ኣንታ ገለ እምበር ወሊደ። እባ ሕጂስ ምርዳእ እኮ ኣቢና እቲ ዘረባኻ ኣቦሓጎይ። ባዕልኻ ዶ ብቐዳማይ ረቡዕን ዓርብን ክትጸውም ኣለካ፣ ንሰብ ከኣ ከም ድጸውም ክትምህሮ ኣለካ ዲልካኒ? እሞ እንዳ መተ ዲኻ ክትምህሮ? እንታይ? ሶ እዚ ድማ እንታይ ኢሉና ኣሎ? ንኣሜሪካ ፖላይስ መጻወቲ ዝገበሮም ናይ መኪና ሰራቒ። እሺ። ንናይ ኣሜሪካ ፖላይስ መስሓቒ ዝገበሮም ናይ መኪና ሌባ። እቲ ሰራቒ ጃጓር መኪና ሰሪቑ ምሽክርካር ይጅምር። ድሕሪ ደቓይቕ ከም ዝሰረቐ ስለ ዝተፈለጠ ፖላይስ ምክትታል ይጅምሩ። እዚ ምክትታል ናይ ምጉያይ ጸወታ ዝመስል ነይሩ። በዚ ምጉያይ ብዙሕ ስለ ዝጸንሑ እዚ ኩነታት ናይ ኣሜሪካ ናይ ቲቪ ጋዜጠኛታት ይበጽሖ። ብሄሊኮፕተር ብምክትታል ምቕራጽ ይጅምሩ። እቶም ፖላይሳትን ነታ መኪና ብ225 ኪሎ ሜትር ብሰዓት ብዝኣክል ፍጥነት ይከታተልዎ ነይሮም። ግን እዚ ሰራቒ ካብኦም ንላዕሊ ስለ ዝኾነ ክሕዝዎን ክጽግዕዎ ኣይከኣሉን። ንስም ኣብ ቅድሚኡ ዘለዋ መካይን ከም ብርሃን ፍጥነት እናደራረበ ይሓልፈን። ግን ኣብዚ ጠጠው መበሊ ቀይሕ መብራህቲ ይበጽሕ። ኣብዚ እዋን እቶም ዝቐርጹ በቃ ሕዚ ክተሓዝ እዩ ኢሎም እናተጸበዩ እናሃለዩ፣ ንሱ ግን እዚ መብራህቲ ብምጥሓስ ናብ ሃይዌይ መንገዲ ብምእታው ካብዞም ዝቐርጽዎ ንሴኮንዳት ካብ ካሜራ ይጠፍኦም። ኣብዚ ሰዓት ፍጥነቱ ቀኒሱ መስመሩ ሓልዩ ይወጽእ። በዚ እዋን ፖላይስ በጺሖም እቲ መኪና በዚ መንገዲ ብምኽፋት እቲ ሌባ ንምሓዝ ይሙክሩ። ብዘሕዝን መልክዑ ግን እቲ ሰራቒ ኣብዚ መኪና ውሽጢ ኣይነበረን። እዚ ሰራቒ ናበይ ዝኸደ ይመስለኩም? እስኪ ኣብ ኮሜንት ጸሓፉና። ካብ ከምዚ ዓይነት ኣብ ባንኪ ሓደ 200,000 ህልወካ ዶ? 200,000? እቲ ተኾንክቲ እንታይ 200,000 ማለት? እንታይ ኮንካ ትስንብድ? ሲምፕል እንዲ። ቧ፣ ከምዚ ኣደይ ዝመተትኒ ኮይኑ እኮ ተሰሚዕኒ። እዋ። ገንዘብን ምስ ኣዴኻ ሞት እንታይ ዘተኣሳስር ኣሎ? ኣለኪ ምሽ ከምዚ ሃንደበት መርድእ ድንገር ዶ ኣለኹ? 200,000? ቧ፣ እንታይ ኮንኪ እቲ ሰብከ ክንድኡ ሕዚ ድዩ ጓለይ? ኖ፣ ኖ፣ ናይ ብልቢ። ኣነስ ምሽ ኣለኪ 200,000 ሲ ብጽሑፍ ጥራይ እየ ዝርእዮ። ብእውነት ርእየዮ ከማን። ደኺምዎ ነገር። ኣብ ዘረባ ርእየ። ክገርመኪ። እንታይ ኢኻ ትገብር ነይርካ እዚ ኩሉ ዓመታት እስከ ንገረኒ? ንዕልል፣ ንጻወት። ኣነ ብእውነት ከማይ ገይሩ ነዚ ዕድመ ተጻወተሉ የለን። 2 ዓመት ብቴስታ ሃርሞ፣ 3 ዓመት ብካሰቱ ገይሩ ሃርሞ፣ 4 ዓመት ይቆብቁቦ። ከማይ ገይሩ ንዕድመ ዝተጻወተሉ የለን። ሕጂ ኸኣ ንህለክ ንዓና ጻወተልና ኣሎ። ደሓን ብሕጽር ዝበለ፣ ኣብ ኢድካ ክንደይ ሰልዲ ሒዝካ ኣለኻ? ኣብ ኢደይ ደኣ ማራ ዶ ሕቶ ተብዝሕለ? የብለይን ወላ፣ ችግር የብሉን። እታ ሓቂ እሱ እንድዩ የብለይን ወላ። ወይ 5 ቅርሺ እያ ትህልወካ፣ ንገራ እዚ ሓቂ። ሎሚ ንመበል ሳልሳይ መዓልቲ ዙር ፈረንሳ ቀጺሉ ውዒሉ ኣሎ ማለት እዩ። እዚ ናይ ሎሚ ዝነበረ ውድድር ብዙሕ ሓደጋ መውደቕቲ ዝተራእየ ክኸውን እንከሎ፣ ቢንያም ግርማይ መጀመርያ ብሰላም ውድድሩ ዛዚሙ ኣሎ። ኣብዚ ናይ ሎሚ ዝተኻየደ ውድድር ድማ መበል ሻዱሻይ ተርታ ሒዙ ኣሎ ማለት እዩ። ካብ ፍሉይ ፍጻሜ ናይ ሎሚ፣ ናይዚ ትርእይዎ ዘለኹም ካብ ቀዳማይ መድረኽ ዙር ፈረንሳ 2025 ጀሚሩ ቀጠልያ ማልያ ወኒኑ ዝነበረ፣ ኣብ ናይ ዓሚ ውድድር ዙር ፈረንሳ እውን ቀንዲ መተሃላለኽቲ ቢንያም ግርማይ ዝነበረ ጃስፐር ፊሊፕሰን ቅድሚ ሒደት ደቃይቕ ብዘጋጠመ ሓደጋ መውደቕቲ ካብቲ ውድድር ዙር ፈረንሳ 2025 ክእለ ተገዲዱ ምዃኑ እዩ። ኣብታ ሽዓ ዝተኻየደት ቅጽበታዊ ውድድር ድማ ቢንያም ሻውዓይ ደረጃ ብምሓዝ 9 ነጥቢ ወሲኹ ኣሎ። ብዝኾነ እቲ ትማሊ ጽርፍ ዘበልናዮ፣ ኣብ ኢንስታግራም ከድና ኣዋርድ ዘበልናዮ ሚላን ቀዳማይ ኮይኑ ናይ ቀጠልያ ይመርሕ ኣሎ፣ 81 ነጥቢ ሒዙ ኣሎ ማለት እዩ። ካልኣይ ከኣ ቢንያም ግርማይ ይመርሕ ኣሎ፣ 77፣ ናይ ቁሩብ ፍልልይ እዩ ዘለዎም። ተስፋ ገብር ኣብ ዝቕጽል ቢንያም ግርማይ ንዕኡ ሓሊፉ ንኽዕወት ማለት እዩ። እዚ ይመስል ናይ ሕጂ ጸብጻብ። ዝተጋገኽዎ ተሎ ኸኣ ኣብ ቦታ ኮመንት ኣርሙኒ ኢኹም። እቲ ላይክ ከኣ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። እዚ ኩሉ ክላክ እንዳገበርኩሲ ምግዳስ ኣቢኽኒ። ዶስ መርዓውቲ ዝሓዝኩ ይመሲልኪ? ንዓይ ዘይመሰለኒ? ንዓኺ እምበር ንኻልኦት ደኣ እንታይ ኢለ ክላክ ገብረለን? ናበይ ገጽኪ ደኣ ኣልኪ? ንገዛ ኸይድ ኣለኹ። ጽቡቕ። እሞ ዘየብጽሓኪ ንስኺ ትመስሊ ኣብዚ ክትውዕሊ? ኣይ ደሓን ኣውቶቡስ ክጽበ እየ። እንታይ ኮንክቲ? ካብ ምስ ሰብ ተጸቓቒጥካ ምሻትሲ? ናባ ኣውቶቡስ መኪና ናተ ነገር ከይ ኣውቶቡስ። ጥዑም ደርፊ እናሰማዕካ ምኻድ ይሓይሽ። እንድዒ ማለት ተሰኪፈካ። እዋይ እንታይ ደሰክፍ ኣሎ? ማራ ጥዕይቲ ኮንኪ ኢኺ እምበር ካልኦት ደኣ ደው ኣቢለን እንድየን ተማልኣና ክብላ ዝውዕላ። ከምኡ ዝብላ ኣይሰኣናን ይኾና እንድየን፣ ኣነ ግን ከምኡ ዓይነት ሰብ ኣይኮንኩን። ፈሊጠ። በጃኺ በጃኺ ንዓይ ባህ ክብለኒሲ ከብጽሓኪ። ናበይ ኢኺ? ንጎዳይፍ። ኣቲ ንዓኺ ዋላ መንደፈራ ኹን፣ መንደፈራ ከይተረፈ ከብጽሓኪ ክእል እየ። ኣብ ገዛኺ ዓዲ። ዋላ ዓዲ ቀይሕ ዘይከውን። ዋላ ሰንዓፈ። ካብ በልካስ ሕራይ፣ ጽናሕ በል ሓንሳብ። ቆልዓን ሰበይትን ሒዛ ትመጻኒ። እውይ ውርደት፣ እውይ ውርደት። ከመይ ኣምላኽ ባረኽካ ወደይ፣ ክንደይ ትጥዒ። ሓቅኽን ኣደ፣ ኩሉ ሰብ እዩ ከምኡ ዝብለኒ። ንምረቕ ከኣ፣ ናትክን ምረቓ እንድዩ ዘንቀሳቕሰና ዘሎ። ሓቅኻ፣ ፈላጢ እዩ ዝፈልጦ እምበር ወ። እዚኣ ኣደያ፣ እዚ ቆልዓ ከኣ ወዲ ሓወይ። እዋእ፣ ጽቡቕ እምበር፣ ኣነ ደኣ ወድኺ መሲሉኒ እንድየ ሕጉስ ኢለ ጸኒሐ። ኣነስ ኣይወለድኩን። ውለዲ፣ ዓለም ትርፊ የብላን። ውላድ እዩ መኽሰብ። ተመርዓዊ ካብ ምባል ዓዲ ይወዓልናን። ከም ኣይትበላ፣ ለባም እያ ትመስል ዘላ። ሕጂ ንዓኣ ዝመስል ኣምጺኣ ክትወልድ እያ። ከተሐጉሰክን እያ። ዋእ። ይበሎ፣ ይበሎ ፈጣሪ፣ ኣንታ ክንደይ ከጥዕም ኣፍካ። መዓር ኣፉ፣ እሰይ። ክብሎ እጆኽን፣ ፍሉጥ እንድዩ። ንኺድ ዶ? ቁጽሪ ሞባይል ክትሃብክኒ ጸገም ኣለዎ ድዩ? ሃብየ ሄለነይ፣ ሃብየ እዛ ጓለይ። ከምዚ እኳ ብሩኽ ወዲ ርእየ ይፈልጥ። እግዚኣብሄር እባ ደኣ ሃቦ። ሓቅኽን፣ ሓቅኽን። ሃብኒ ወ፣ ሃብኒ እዛ ሓፍተይ። ምኽንያቱ ርኢኽን ኣለኽን፣ መርዓ ኣሎ፣ ምብጻሕ ኣሎ። 07። ሰብ ሓመክን 07 ሕራይ። 07። 42። 42። 84። 84። 84። ያን 4። መን ክብል ሽም? ሄለን። ሄለን፣ ሄለን፣ ሕራይ። ሄለን። በቃ እሞ፣ መዝጊበያ ኣለኹ። ኣነስ ምውዓለይ ምስ ኩሕሊ ምስ ጽፍሪ፣ መዓልቶም ቀሊጠያ፣ ፍልጥ እያ ትምስለ። ነብሰይ ትሕጽብጽብ፣ ሜክኣበይ ድፍድፍ፣ ስድራይ ከይተስኦም እናበልኩ ዓንደፍደፍ፣ ጫማይ ኣውጽኤስ ኮታ ሰላሕ መላሕ፣ ንሳቶም ናብ ሕልሞም ኣነኸ። ጠፊእኩም ዶ? ጠፊእኩም፣ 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 ጠፊእኩም። ገዛይ ከይተርፍ ፈዚዘ፣ ኣብ ፓሪ ክቀዛዘዝ፣ ብፈንጠዝያ ክሃልል፣ ከም ማንቲለ ክዘልል። ኣውደ ዓመት መጸት መጸት፣ ገንዘብ ኣኪብካ ህጸት፣ ኣብ ኮስመቲክስ ዕብዳን፣ ጽባሕ ዕዳን ዕንድዳን። ወይ ኣነ ግላዕ ድኻ፣ መውጽኢ ኣፍ ናይ ድኻ፣ ርእሲ ፍልጥ ፍልጥ፣ ብጣዕሳስ ሕምስ ርብጥ። በቃ፣ እንታ ግደፉ ተረጋግኡ። ናበይ ኢኹም ትህወኹ ዘለኹም? ኣንታ ትረክብሉ ኢኹም ኩሉ ነገር? ናበይ ኢኹም ትህወኹ ዘለኹም? እንታ ብቆልዖም ከ እዮም ኩሉ ነገር እንዳበጽሕዎ? ብቆልዖም ኩሉ ንዕኦም እንዳረኸብዎ። ዓበይቲ ዘይረኸብናዮ እኳ እዮም እሶም ዝረኽብዎ ዘለዉ። ንሕና እቲ ቆልዑ ከለና ቀደምስ እንታይ ይበሃል ነይሩ? ንዓበይቲ ኩሉ ነገር ሃብዎም። ምርቓ ክትከስቡ ንዓበይቲ ጠጥዕሙ፣ ጠጥዕሙ ንዓበይቲ ይበሃል ነይሩ። ቆልዑ ከለና ጠጥዕሙ ንዓበይቲ ንህብ ነይርና። ንሕና ከዓ ሎሚ ኣሪግና፣ ምስ ኣረግና ከዓ ንህለኩም ጠጥዕሙ ንቆልዑ። ንቆልዑ ሃቦም እናበሉ ኩሎም እቶም ቆልዑ ወስድዎ ኣለዉ። ኩሉ ነገር እቶም ቆልዑ ወስድዎ ኣለዉ። እንቱም ሰባት ናህና ግዜስ መኣስ እዩ? ወይለ። እዚኦም ሕጂ ፍቕሪ ወዲ ፍቕሪ ኩሉ እዮም ዝፈልጡ ከይትገረሙ ብቆልዖም እንከለዉ። ብንኣሽትኦም ኩሉ እቲ ፍቕሪ ወዲ ፍቕሪ ኩሉ እዮም ዝተማቕርዎ። ትዝክሩ ኢኹም፣ ንሕና ቆልዑ ከለና ኣብ ጎይላ ገለ በቃ እቶም ዓበይቲ እንታይ ይብሉና ነይሮም? ንኽስቶ ጸውዓለይ፣ ንኽስቶ ጸውዓለይ ይብሉና። ነቶም ዓበይቲ ንጽውዓሎም ነይርና። ንሕና ምስ ዓበና ከዓ እዚኦም ንዓና ከይጽውዑልና ስረይዎ። ንባዕሎም ንባዕሎም ኩሉ ነገር ይበጽሑ ኣለዉ። በቃ ቆልዑ ከለና ዓበይቲ ሰባት ፍቕሪ የስተማቕሩ ነይሮም። ምስ ዓበና ከዓ እቶም ንኣሽቱ ኩሉ ነገር የስተማቕሩ ኣለዉ። እንቶም ሰባት፣ ኣንታ ናበይ ኢና ክንጠፍእ? ኣንቱም ሰባት ናበይ ኢና ክንከይድ? እንታ እቲ በዓል ኢሞስ ኣለዉ ዶ? በዓል ቫይቨር ኣለዉ ዶ? እንታ ንዕኡ ገዲፍና እንዶ ንኺድ ናብ በዓል ቫይቨር፣ ናብ በዓል ኢሞ እንዶ ንመለስ ንሕና ኣንቱም ሰባት፣ ወላ ኣብቲ ዋትሳፕ እንዶ ንኺድ ንተዓሸ። ሸኻት ሰው ዝድማ ተብለና ኣሎ። ሕቡሸይ ኣብ ባራ ሰላም ክበሃል ከሎ እሺ። ደሓን ዶ? ደሓን ኢና። ከመይ ከ? ጽቡቕ። ደሓን ዶ? ደሓን ኢና። ከመይ ከ? ጽቡቕ። ደሓን ዶ? ደሓን ኢና። ከመይ ከ? ጽቡቕ። ደሓን ዶ? ደሓን ኢና። ጠፊእካ። ዓሪፉ ወዲኡ። ከመይ ከ? ጽቡቕ። ጠፊእካ እንዲኻ ሰላም ኣለኹ፣ ኣለኹ። ከመይ ስድራ? ደሓን ድዮም? ጠፊእካ ንስኻ። ደሓን ኣለና። ነዊሕ ጌርና ኣብ ደንረ። እዎ፣ ክልተ ሰለስተ መዓልቲ ገለ ምስ መጻኻ ስራሕና ብኡ ጌርካ ጠፊእካ። ምንጃ ሓቅኻ። እዎ። ነዊሕ ጌርና ዶ ካብ ደንረ? እዎ፣ ነዊሕ ጌርና። ሓቅኻ፣ ሓቅኻ፣ እዎ፣ ሓቅኻ። ስማዕ እምበር፣ ኣበይ ኢና ግን ንፋለጥ? ኣታ ተኾንካ ተላመድ። እዚ ኩሉ ሰላምታ እዚ ከይፈለጥካኒ? ኖ፣ እቲ ገጽካ ዳ ቁሩብ ግሪ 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 እኮ ኢሉኒ ኣሎ። ኣበይ ኢና ንፋለጥ? ቅድሚ ሕጂ ምሽ ዲና ገለ ላልያትና ነይራ? መን፣ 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 መን? ዲና፣ ዲና። ዲና? እዎ፣ ዲና። ኣበይ ኣታ? ኣብ ስራሕና ገለ ከተፋንዋ ምሽ ትመጽእ ገለ ነይርካ? ኣታ ተፋንዋ ነበርካ ዲኻ? እዎ፣ ኣነ። መሽዑ ተሸርሸርኩ ይመስልካ። እዋ። ኖ፣ ኖ፣ ኣነስ ከምዚ ሰላም ገለ ክብለኩም ኢለ እምበር ብኻልእ ኣይኮንኩን። ከም ተኾንካስ፣ ኣነ ካብ ተሸርሸርኩ ገለ ከይመስለካ ኢለ። እሞ ሻሂ ገለ ክብለኩም። በቃ፣ ይቀላል፣ ሓቂ፣ እዋ፣ ዓለም ኣይትበረዶ፣ ናይ መንገዲ። ናይ ብልባ፣ ናይ ብልባ፣ ናይ ብልባ፣ ኣብኡ ኢና ጽን። ናይ ብልባ። ስማዕ፣ ሳኻ ኣይትሸርሸር። እወ፣ ምሽርሻር ብጣዕሚ እዩ ሕማቕ። ምሽርሻር ምስ ሕብረተሰብካ የባእሰካ፣ ምስ ሰብ የነጽለካ፣ ዝሓሰብካዮ ትፈልጥ። ካብ ተመክሮ እዩ። ምሽርሻር ብጣዕሚ እዩ ሕማቕ። ኣረ፣ ኣይሽርሽር። ጸልዩ። ኩላትካ ምሽ ጸሎትሲ ሓደ ዓቢ ሓይሊ ናህና እዩ። ክንጽሊ ኣለና ኩሉ ግዜ። ብዝኾነ ሃይማኖት ንኹን። ነቲ ንኣምኖ ኣምላኽ ግን ክንጽሊ ኣለና። ህይወተይ ይባርኽ፣ መንገደይ ይባርኽ፣ ኩሉ ነገር ይባርኽ፣ ሓሳበይ ይባርኽ። ሓሳበይ ሚዛነይ ኣብ ልዕሊ ሰብ፣ እቲ ንስኻ ዝፈጠርካዮ ሰብ ኣነ ንኸይፈርዶ፣ ነቲ ንስኻ ዝፈጠርካዮ ሰብ ኣነ ንኸየጉድሎ ብሓሳበይሲ ርድአኒ፣ ሓግዘኒ፣ በቃ ሰብ እንዲ ኸማይ ንኽብልሲ ሓግዘኒ ክንብል ኣለና። ሽዑ እግዚኣብሔር ኣምላኽ ንዓና ሰብ ምስ ገበረና፣ እንኳይ ዶ ነብስና ክነጥፍእሲ፣ ተመሊስናስ ንሓደ ጉድለት ዘለዎ ሰብ ከማንሲ፣ በቃ ሰብ ምዃኑ ኣሚንናስ ከነብሎ ኢና፣ ክንቅበሎ ኢና ማለት እዩ ኣብ ህይወትና። ስለዚ ኩሉ ሰብ ጎደሎ ማለት ኣይኮነን። ርግጸኛ እየ እቲ ነብሱ ዘጥፍእ ወይ ድማ ዝኾነ ዝኸውን ሰብሲ፣ ኣነ ዝበለ ሽኮሪና ጽቡቓት ይኾኑ ክልቲኦም ወድን ጓልን እዮም ከዓ ፍሉጥ እዩ። ጽቡቓት እዮም፣ ሙሉኣት እዮም እውን ፍሉጥ እዩ። ኣብ ዓዲ ሰብ ኣቲና ድብሉ ሰባት እዮም፣ ኣብ ጽቡቕ መነባብሮን ስራሕን ኣለና ዝብሉ ሰባት እዮም። እቲ ዝጎድል ነገር እቲ ዘይጠቅም ነገር፣ ዘይጠቅም ነገር በቃ ከምዚ ስኢልካ ኣብ ናተይ ህይወት ኣይትሰማማዕን እያ፣ ከምዚ ገለ ዘይጠቅም ኢና ንሓስብ። ካብ ዘይጠቅም ምሕሳብ እንድሕር ወፂና ኢና ከዓ ነቲ ሰብ ብዓይንና ንጥምት፣ ሰብ ንኸውን፣ ጽቡቕ ነገር ከዓ ንውስን። ስለዚስ ካብዚ ንኽንወፅእ ከዓኒ ክሕግዘና ዝኽእል ሓደ እዩ። ንሱ ከዓ መን እዩ? ሓደ ደራሲ ንሓንቲ ፊልም ከም ድሌቱ ገይሩ እዩ ምሽ ዝጠዋውዕ። ኣነ እንድሕር ዝኾነ ፊልም ርእየ ምስ ወዳእኩ፣ እዋይ እዚ ደራሲ ክሓስብ ከም ድሌቱ ገይሩኒ፣ በቃ እዚ ኩሉ ተጸብየስ ቀቲልዎ ይብል። ሕጂስ እግዚኣብሔር ኣምላኽ ከዓሲ ሓደ ነገር ድሕር ደኣ ምሽ ህይወትና ናቱ እንድሕር ጌርናዮ፣ ንዕኡ እንድሕር ሂብናዮ፣ ክገብረልና እዩ ከዓ እምበር። ይገብረልና ፈረቓን ከዓ እምበር። ቅድሚ ሕጂ ስሙ ጸዊዑ ዝሓፈረ የለን። ኣብ ሕጂ እውን ዝሓፈረ የለን። ድሕሪ ሕጂ እውን ዝሓፍር ኣይክህሉን። ምኽንያቱ ኩሉ ዝከኣሎ ኣምላኽ እንድዩ። ማይ ሃበኒ ኢልካ ማይ እዩ ዘዝንብ። ማይ ካብ መሬት ንሕና ካብ ሑጻ ኩዒትካ ምርካብ ገለ ቀሊል። ካብ ከውሒ እዩ ንሱ ማይ ዘውጽእ። ካብ ከውሕስ ከመይ ጌርካ ማይ ተውጽእ? ኣይተውጽእን ኢኻ። ንጓል 90 ዓመት ሰበይቲ እዩ ውላድ ሰብ። ሳራ ጓል 90 ዓመት እያ ነይራ። ከመይ ገይሩ እዩ ንዓና 24፣ 25፣ 30ታት ዘይበጻሕና መንእሰያትሲ ክንድዚኣ ዘይገበርና ኣብ ዓለምሲ ህይወትና ምቕያር ክጽግሞ? ኣይጽግሞን እዩ። ስለዚ ነቲ ዝተውስታ ኢሉና ኣሎ፣ ሰላም ኣይትርከቡ ዝበሎም ጎረቤት። እሺ። ተሓጒሳ። ኮንሰርት ድዩ? ኮንሰርት ናብ ገዛኻ ድዩ ብሮ? እንታይ ቤንኻ? ኣብዚ ገዛ ዝዓሰለ። ዋይ። ሓወይ፣ ኩላትና እኮ ንሕጎስ ኮይና፣ ኩሉ ሰብ ይሕጎስ እዩ። ናትኻ ግን ንእሽተይ መስመር ሓሊፉ ናይ ቤንኻ ኮንሰርት ገለ። እሺ ኣሕዋት፣ እስካሁን ብምቕጻል ድማ ናብዛ ኣብዚ ማሕበራዊ ሚድያ መዘራረቢ ዘለዉ ነገራት ክወስደኩም። እስቲ ባሕሪ ኮይና ንረአ ቪድዮ። ብ90 ኪሎ ሜትር ኮይኖም ዘዋግኡ ኢሉ እዩ ምጽላም ጀሚሩ። ኣይተፈለየን ጌታቸው። እንዲያም ብ90 ኪሎ ሜትር ኮይኑ ዘዋግእ ሰብ ኣይረኣየን። መዓት ጀጋኑ ተፈልዮምና። ጀነራል እዩ፣ 10 20። ኣርበጅ ገይሩ እዩ ተወቂዑ። ኣርበጅ ክንደይ ትኸይድ ርሕቀት ተኢልኩም፣ ሃጥ ተኢላ ክሳብ 300 ሜትሮ እያ ትኸይድ። በዚ ዝስዋእ ጀነራል እናረኣየ ርኡይ ዝኾነ ሓሶታት ክሕዝ ተሎ ንዓይ ገሪሙኒ። ነይሩ እዩ ወዲ ኣሸብር እውን ሓቢሮም ሕዚ ከይዶም ኣሎ። ክእርሞ ይግባእ። ዋላ ኣብ ናይ ጣልያን ግዜ ባንዳታት ተነበሩ ግለሰባት እዮም። ሕዚ ግጥምና ምስ ባንዳታት ናይ ትግራይ ኣብዚኣ ትሪእዎ ኣለኹም ድንኩል። ብናይ ከላሽን ርሕቀት እታ ናይ መጀመርያ ውግእ ብስናይፐርን ብካልኦትን ተወቂዑ እዩ። ተወቂዑ እንዳሃለወ ተወቂዐ ይበለ እዩ ተጋዲሉ። ክንፈትሖ ዝግበአና ቀዲምና ወለድኹም ብኣግባቡ ተይፈታሕና ስለ ዝጸናሕና ብውሽጥን ብደገን ተኣሳሲሩ ኣብ ጸገም ኣቲኹም ኣለኹም። ሕዚ እውን እታ ዓዲ ምስ መዓት ጸገም ኣጽኒሕናያ ኣለና። ምስ መዓት ጸገም ብዙሓት መሓዙትና መስዋእቲ እንዳኸፈሉ ንሕና እውን ምስኦም ኮይንና። እዚ ጸገም እዚ ከይቕጽል ኣለና ምሳኹም ኣብ ምትሕብባር። ዋና ሓይሊ ግን መናእሰይ ተጋሩ እዮም። መናእሰይ ተጋሩ ነዚ ጉዳይ እዚ ብደንቢ ክትርእይዎ እደሊ። በዚ ኣጋጣሚ እዚ ክሕልፎ ዝደሊ መናእሰይ ተጋሩ፣ በተለይ ኣብ ንእስነት ዕድመ ዘለኹም፣ ኣብ ገጠር ኩኑ ኣብ ከተማ፣ መጻኢ ዕድልኩም ኣብ ኢድኩም እያ ዘላ። ምክንያቱ ንሕና ብዕድመ እውን ባዮሎጂካሊ ድሕሪ ዝተወሰነ እዋን ምሳኹም የለና። ስለ ዘሎ መማረፂ እቲ ናይ ቀደም ወለዶን እቲ ናይ ሓድሽ ወለዶን ተደማሚፅና እቲ ሕጂ ዘሎ ፀገም ክንፈትሕ ለይትን ቀትርን ክንሰርሕ ኣለና። ሓደ ብጣዕሚ ፅቡቕ ነገር ዝረኣኽዎ ኣብ 35 በተለይ ኣብ ኣርሚ ይኹን እቲ ሓድሽ ወለዶ እቲ ናይ ቀደም ወለዶን ተኣሳሲርኩም ኣብ ቀፃሊ ውሽጣዊ ምድላው ኣለኹም። ቀሊል ከይመስለኩም። ነቲ ዝሓለፈ ታሪኽ እውን ተስታውሱ። ሓወልቲ ትሰርሑ ኣበይ? ኣብ ፈላፍል። ዓብዪ መልእኽቲ እዩ። ሓወልቲ ትሰርሑ ኣበይ? ኣብ ሰለኽለኻ። ነቲ ዝሓለፈን ነቲ ናይ ሕዚ ዘሎ ወለዶን ተተኣሳስሩ ኣለኹም። ሓወልቲ ትሰርሑ ኣበይ? ኣብ ጭላ። ነቲ ዝሓለፈ ወለዶን ነቲ ናይ ሕዚ ወለዶን ተተኣሳስሩ ኣለኹም። ብጣዕሚ ዓብዪ መልእኽቲ እዩ ንኻልኦት ኣሃዱታት ኢለ እየ ዝኣምን ኣነ። ናይ 35 በዚ ኣጋጣሚ እዚዩ ናይ 35 ተጋደልቲ ብፍሉይ ካብዘን ግንባር ዘለዋ ኣርምታት ዝሓለፈ ወለዶን ሓድሽ ወለዶን እተኣሳሲርካ ንመጻኢ እቲ መንእሰይ ኮንሸስ ክኸውን መጽሓፍቲ ብምሕታም፣ ታሪኽኩም ማለት እዩ፣ ፊልም ብምሕታም፣ ሓወልቲ ብምስራሕ ትሰርሕዎ ስራሕ። ዶባን ጸግዓን ቴክኒካል ዘይኮነ ስትራተጂካዊ ጸግዒ ትደልየሉ ወሳኒ ግዜ እዩ። በሉ፣ ክመርሓኩም እየ ናብዚ ዶብ። እዛ ኣደ እዚኣ፣ እዚ ኣቦ እዚ እኽሊ ይደሊ ኣሎ። ኣነ ክህቦ እየ እንተኢለ፣ ውዕል ፕሪቶርያ ዝበሃል ዝኽልክለኒ ውዕል የብለይን። ምኽንያቱ ኣነ ናጻ እየ። ፕሪቶርያ ነዚ ህዝቢ እዚ ክትሕግዞ ይኽልክለካ እዩ ዝብለኒ እንተሎ ድማ፣ እንሆ ሜዳ። ትኪ ክኽልከል ዝከኣል እንተኾይኑ ምርኣይ ምእማን እዩ። ብፍርሒ ተሰሪሑ ዝጸንሐ ዶብ ብቮልካኖ ናይ ህዝብታት ጽምዶ ይመክኽ እዩ ዘሎ። እዚ ምንቅስቓስ እዚ፣ እዚ ጽምዶ እዚ፣ ሕልሚ ብዘለዎም መንእሰያት ተቓለስቲ፣ ጽቡቕ ብዝምነዩ ዓበይቲ ዓዲ፣ ደኺምና ከይበሉ ብዝጽዕቱ ነጠፍቲ ሶሻል ሚድያ ዝቕለስ ዘሎ እዩ። ዘተ ሰላም ንፖለቲከኛታት ጥራይ ዝግደፍ ከም ዘይኮነ ብጭቡጥ ክትርእይዎ ኢኹም፣ ብግብሪ ክትርእይዎ ኢኹም። ታሪኽ እውን ይዕዘብን ይስንድ እዩ ዘሎ። ዞባና ዞባ ሰላም ክንገብሮ እንቂድና ኣለና። ደው ከብለና ዝኽእል ሓይሊ ኸኣ ኣይክህሉን እዩ። ምኽንያቱ ሓይልና ሓይሊ ሓፋሽ ስለ ዝኾነ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ምሳይ ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።